سلام كما يتوعلو كبرى سمعتنا زهر ميني ميديايو أرسل زيناتات بمقدم لو مسلوس حموشت حملة دالنا يوم حتى أرسل زيناتات هاجرات نورديك أسعبنا نقرب لكم هنا نمكت لكم نعدم የማናውያን ኣብዚ መጽእ ዘሎ ምርጫ ስልጣን እንተሒዞም ልዑል ክብርታት ሽወደን ክብሕጎግ ይኽእል እዩ ክትብል ማግዳሌና አንደርሾን ገሊጻ ኣብ ማዕርፎ ነፈርቲ ስካንዲኔቪያ ኣድማ ፓይሎታት ይካየድ ኣሎ። ኣብ መጥቃዕቲ ኮፐንሃገን ክልተ ሽወደናውያን ከም ዝቆሰሉ ተፈሊጡ። ኣብ ኖርዌይ ኣብ ዝሓለፈ ዓመት መጥቃዕቲ ሳይበር ምውሳኹ ተፈሊጡ። أرست زيناتات كسمع تنحكم كبرى سمعتنا زرزرات يقتل أب معرفون فرت سكاندينيفيا زسرحو بايلوتات كاب تمال أتحيزوم أدما يكايدو مهلام تفليتو نساتهم نزا أدما زكايدو زلو محبرو من اتمنقد آيرن أبس من معكبتحو بزي مخالمي تبايلو الله إذا أدما أم معالتي كساب سلاسة شحتة أكمت منقد تأير كتقلو يخيل يكتبل راديو شودن قليت الله أب محبر بايلوتات شودن كفال معرفو نفرت سكاندينيفياز مرح زلو مارتين ليندغرن نتا أدما زدقفو كان تخونه جياشو بمخنيات زخونتات متقوقالو ماملكيتو يغري تحاتيتو الله أبتي بقدمت مال سنبت أبرس كتما دنمارك كوبنهاجن أبوشتي حادة مول زي تخايدة متقعتي كابزو غسلو 10 سبات كلتا شودناوያን ከም ዝርከቦም ተፈሊጡ ቀዳሜት ሚኒስተር ሽወደን ማግዳሌና አንደርሾን ሃገራ ኣብዚ አሸጋሪ እዋን ምስ ኖርዲካዊት ጎረቤታ ደንማርክ ደው ከምትብል ድሕር ምግላጽ ንስድራ ግዳያት ምጽንናዕ ተመንያላ ፖሊስ ደንማርክ ምስ ዚ መጥቃዕቲ ብዝተኣሳሰር ወዲ 22 ዓመት መንእሰይ ጦርጦር ኣብ ትሕቲ ቁጽጥር መውዓሎም ዝፍለጥ እዩ እዘና ኾነ እዚ ጦርጦር ፈቃድ ሙናን ብረት ከም ዘይተዋህቦ ዋና አዛዝ ፖሊስ ደንማርክ ሶሪን ቶማሰን ሎም ንግሆ ኣብ ዝሃቦ ጋዜጣ ዋዕላ ገሊጹ እቲ ጦርጦር በሃውር ዘይኮነ ኮነይሉ ተዳልዩ ዝፈጸሞ ክኾን ከም ዝኽእል እንተኾነ ግና ተሓባባራይ ከም ዘለዎ ዝንፍት ሓበሬታ ከም ዘየለ ቶማሰን ወሲኹ ገሊጹ ኣሎ ኣብቲ ኣብ ደሴት ዮትላንድ አልሜዳለን ዝተኻየደ ምትኽኻብ ፖለቲካ መራሒ ሰልፊ ሞደራትና ኡልፍ ክሪስተርሰን ኣብ ዘቤታዊ ቁጠባ ኣተኪሩ መደረ ኣስሚዑ ንሱ ኣብ መደርኡ ኣብ ዝቕጽል ሓፈሻዊ ምርጫ ሽወደን እንድሕሪ ተዓዊቶም ኣብ ወሰኽ ቀረጽ ዕግታ ክገብሩ ከም ዝኽእሉ ገሊጹ ኣሎ ብዘይካዚ ኣብቶም ዝተሓተ ኣታው ዘለዎም ስድራ ቤታት ተወሳኺ ምጉዳል ቀረጽ ብምግባር ኣብ ክንዲ ብድሕነታዊ ድጎማ ብስራሕ መንባር ኣዝዩ ተባሃጊ ኩነታት ንምግባር ክሰርሕ ምዃኑ ክሪስተርሰን ቃል ኣትዩሎ ንሱ ሰልፊ ማሕበራዊ ዴሞክራሲ ጸጋማይ ማእከላይን ሓምላይን ሰልፍታት ኣብ ጉዳይ ባጀት እንድሕሪ ክዝትያ ኮይነን ኣበየኖ ጽላታት ወሰኽ ቀረጽ ክገብራ ከም ዘለውን ክውስና ከም ዝግበን ክሪስተርሰን ኣተሓሳሲቡሎ ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ ሽወደንን ክብርታታን ዓቢ ፍቕሪ ከም ዘለዋ ቀዳሚት ሚኒስተር ሽወደን ማግዳሌና አንደርሾን ኣብ ዋዕላ ፖለቲካ አልሜዳሌን ገሊጻ እንተኾነ ግና የማናውያን ኣብ ዝቕጽል ሓፈሻዊ ምርጫ እንድሕሪ ተዓዊቶም እዚ ብሉጽ ክብርታት ክብሕጎግ ከም ዝኽእል ኣተሓሳሲባላ ብዘይካዚ ብህዝቢ ኣብ ዝምወሉ ብሕታውያን ኣብቲ ትምህርቲ ዘሎ ብመኽሰብ ናይ ምስራሕ ኣገባብ ብብርቱዕ ነቒፋላ ኣብ መወዳእታ ኣብ ዝሓለፈ ዓመት ዩኒቨርሲታትን ኮሌጃትን ኖርዌይ ካብ ዝኾነ እዋን ንላዕሊ ንመጥቃዕቲ ሳይበር ከም እተቓልዓ መርበብ ሓበሬታ ኖርዌይ ቱዴይ ሓቢራ እዚ ይኹን እምበር ቁፅሪ ዓበይቲ ድንጋገታት ምስ 2020 እንክወዳደር ምጉዳል ኣርእዩሎ ክትብል ጋዜጣ ኩሮኖ ንዓመታዊ ጸብጻብ ዳይሬክቶሬት ላዕለዋይ ትምህርትን ብቕዓትን ብምጥቃስ ኣመልኪታ ሓደጋ ድሕነት ሓበሬታን ግላዊ ህይወትን ምስቲ ናይ 2021 ኣብ ተመሳሳሊ ጽፍሒ ከም ዝርከብን ኣብ ድሕነት ሓበሬታ ዘሎ ሓለዋ ዝያዳ ተጠናኺሩ ምህላውን እቲ ሓበሬታ ወሲኹ መልኪቱ ኣብ ትሮደንሃይም ኤንቲኤንዩ ዓመታዊ ኣስታት 1500 መጥቃዕትታት ሳይበር ከም ዘጋጥሞም ኣካያዲ ዲጂታላዊ ድሕነት ስቲያን ሁስሞወን ነታ ጋዜጣ ኣብ ዝሃቦ ቃል ወሲኹ ኣመልኪቱሎ
እምበር ክቡራ ሰማዕትና ንሎሚ ሶሉስ ሓሙሽተ ሓምለ ብሃርመኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዝተፈፂሞም ኣለዉ ስለምክትታልኩም ኣዚና ነመስግን ሰላም ዋዕሉ